ሰላም፣ ሳራ ካብ ንቕሎ ኣዴታት ንምድሓን ህዝብን ሃገርን ኤርትራ። ሰላም ንራህዋን ንምሉእ ህዝበይ፣ ህዝቢ ኤርትራ። ሰላም ምእንቲ ሕግን ፍትሕን ህዝብኹም ኣብ ማእሰርትን ስቓይን መግረፍትን ተሕልፍዎ ዘለኹም። ሰላም ኣብ ሊብያን ኣብ ካልእ መከራን ተሕልፍ ዘለኻ ህዝቢ ኤርትራ። ሰላም ንኹልኹም። ሰላም ምስ ኩልኹም ይኹን። ሰላም እግዚኣብሔር ምስ ኩልኹም ይኹን። ሰላምን ራህዋን ይፍጠረልና። ኣምሓራ ክምስሉሲ የመታ ሲረሳ የተመታ ኣይረሳም ይብሉ። ንሕና እኮ ቁስልና ኣይሓወየን፣ በሰላና እኮ ኣይሓወየን። ሃገርና እኮ ክንደይ ቀያሕቲ ከፊልና ኢና ኣምፂእናያ። ስለዚ ኧረ ተውን በእናታችሁ። እንዴት ነው የሚለው የእናንተ መሪ ዶክተር አብይ? እስራኤል ሄዶ ኤርትራ ነው ኢሳያስ ነው የወከለኝና ስደተኞች ለሀገራቸው ሊመለሱ ይላል። እሱ እኮ የኛ ወካል አይደለም። እሱ እኮ ኢትዮጵያዊ ነው እንጂ የኤርትራ መሪ አይደለም። ኢሳያስም ቢሆን እኛ አልመረጥነውም። ኢሳያስም የኛ መሪ አይደለም። ራሱ የተቀመጠ ራሱ የመጣ ነው። እኛ መሪያችን ካሁን እንመርጣለን እንጂ እናንተ ጎረቤታችን ናችሁ። ተከባብረን መኖር ነው የሚያስፈልገን። ስለዚ ንሕና ቁስልና ኣይሓወየን። ክንደይ ቀያሕትን ክንደይ ጽቡቓትን ብሉጻትን ምሁራትን ከፊልና ዘምጻእናያ ሃገር፣ ሃገር ኤርትራ ሃገርና እያ። በጃኻትኩም፣ በጃኻትኩም ተኸባቢርና ንንበር። ንሕና ኤርትራውያን ኢና፣ ንስኻትኩም ኢትዮጵያውያን ኢኹም። ግን ከም ጎረቤት ሃገር ተኸባቢርና ክንነብር ንሕና ድልየትና እዩ። ውግእ ኣይንደሊ፣ ወረ ውግእ ኣይንደሊ። ዝሓለፈ ታሪኽና ግን ኣይርሳዕን እዩ። ስለዚ ከምኡ ኢለ እየ ኸዓ የመታ ሲረሳ የተመታ ኣይረሳም። ዝሃረመ እንተረስዖ እቲ ዝተሃርመ ግን ኣይርስዖን እዩ። ስለዚ ክቡራት ኣሕዋተይ ኩልኹም ኤርትራውያን ንቕሎ ኣዴታት ጸዋዒትና ነቕርብ ኣለና። ኩልኹም ኣብ ሓደ መኣዲ ኮይንና ነዛ ሃገርና ከነድሕና፣ ኣደ ትበክላ ብሰላም ብፍቕሪ ሓደ ወካሊና ክንመርጽ ንሕና ለበዋና ነቕርብ ኣለና። ጽን ኢልኩም ስለ ዝሰማዕኩምኒ የቐንየለይ። ዘለዓለማዊ ክብርን ዝኽርን ንስዋኣትና። ሳራ እየ።